ሄርመነይ እዚ ሕጂ ዝነግረካ ነገር ከቢድ ምዃኑ ይርደአኒ እዩ ግን በቃ ከነግረካ ኣለኒ ምስ በለትኒ በቃ ዓቕሚ ሰኣንኩ ነቲ ደብዳቤ ዓፀወ ካብቲ ቃላት ኣንቢበ ሰላም ተኸታተልቲ ዩቲዩብ ቻናል ኣልጓል ትግራይ ከመይ ኢኹም ከመይ ቀኒኹም ኣነ ሰላም እየ እግዚአብሔር ይመስገን ከምቲ ኣነ ሰላም ዘለኹም ንስኻቶም ብዘለኹም ሰላም ፈሪጥዕና ሓድነት ይምነወልኩም ኩራት ኣሕዋተይ እና ከመይ ኢኹም ለይ ከመይ ቅንያት ከመይ ኒዮ ኩነታት እንዳሕና ዲኹም ከመይ ኢኹም እና በዚ ኣጋጣሚ ቀዳማይ ኣብ ተሻዓይ ክፋል ተገዲደ ዝኣተኽዎ ቃንዛ ዝትብል ተሻዓይ ክፋል ሒዘልኩም መፅአ ነይረ ሎሚ ከዓ 10 ክፋል ሒዘልኩም መፅአ እኒኹ ከምቲ ናይ ልሙድ ሰብስክራይብ እናገበርኩም ብላይክ ጀምርዎ እዛ ቪድዮ እዚኣ ብላይክ ያው ላይክ ለኣና ብዙሕ ጥቕሚ እኒኦ እዩ ምክንያቱ ናብ ብዙሕ ሰብ ሸር ክብለልና ይኽእል እዩ ለኣኻትምካ ምንም ጉድኣት የብላይና ላይክ እናገበርኩም ብላይክ ጀሚርኩም ምትብባዕኹም ኣይፈለየኒ ኩራት ኣሕዋተይ ብዘንጥዎ ብዘጉደሎ ከዓ እናኣረምኩም ኩለኩም ይደሊ ላኡ ከብለኩም ተገዲደ ዝኣተኽዎ ቃንዛ 10 ክፋል ኣብ ውሽጢ እታ ፀባብ ቤት ማእሰርቲ ኮይነ መዓልታዊ ሕሉፍ እናዘከርኩ እየ ኩሉ ግዜ ዘሕልፎ ነይረ እቲ ናይ ቀደም ሰሓቕና እቲ ጥዑም ፀዋታ ሰላመይ ኩሉ ግዜ ኣብ ዓይነይ ቅጅል ይብለኒ ነበረ ኣብዚ ናይ ዝዝክሪ ህመት ከለኹ ከዓ ሓንዲ ቤት ሄርሞን ብዝብል ድምፂ ሰማዕኹ ኣነ ድማ ብቕልጡፍ ብምኻድ ኣብየት በልክዎ ንሱ ካብቶም ሓለውትና ዝኾኑ ዋርድያታት ሓደ ነበረ እዚ መላእኽቲ ናባኻ እያ ተላኢኻ ስለዚ ተቐበለኒ በለኒ ኣነ ከዓ ልበይ እናፈርሐ ተቐበልክዎ ኣብቲ ልዕሊ ላዕሊ ዝነበረ ናይ ኣድራሻ ፅሑፍ ከዓ ካብ ሰላም ናብ ሄርሞን ዝብል መላእኽቲ ፅሑፍ ነበረ ሽዑ ውሽጠይ ፍርሒ ወሰንኩ ፍርሒ ወሲኸ ኣእዳወይ እናንቀጥቀጠ ድማ ነታ ደብዳቤ ከፈትክዋ ኣብ መጀመርታ እቲ ፅሑፍ ከምዚ ይብል ነበረ ሄርሞነይ ከመይ ኣለኻ ህይወት ቤት ማእሰርቲ ትኽእሉ ደለኻ ደብዳቤኻ በፂሕኒ ብምባል ናይ መጀመርያ ፅሑፍ ኣንበብኩ ብንብዓት ድማ ኣንቢበ ወዲእ እዮም ከምቲ ንስኻ ትናፍቐኒ ኣነ እውን ኣዝክረካን ይናፍቐካን ኩሉ ግዜ ካብ ዓይነይ ኣይተፈላኻን ህይወት ኩሉ ግዜ ከም ዝሓሰብናዮ ኣይትኸውንን እያ ስለዚ ዝኾነ ከዓ እቲ ዝወረደካ ሕሱም ክኢልካን ተፃዊርካን ምንባር እዩ ብዝኾነ ዘረባ ከየንዋሓልካ ንዛ ደብዳቤ ክፅሕፈልካ ዕድል ብምርካበይ ሕጉስቲ እየ ምክንያቱ ዘለኽዎ ኩነታት ክዕለካ ግድን ስለ ዝኾነኒ ዝብል ነበረ እዚ ክትብል ከላ ኣዝዩ ፍርሕን ራሕድን ዝተሓወሶ ኣብ ውሽጠይ ምንቅጥቃጥ ጀመረ ኣብዚ ቃል እዚ ምስ በፃሕኹ ኣመና ፈራሕኹ ገለ ሕማቕ ወረኽ ከይሰምዕ ብራዕዲ ተዋሓጥኩ እቲ ደብዳቤ ክዓፅዎ ክኸፍቶ ውሽጠይ ፋሕ ብትን በለኒ ግን ከዓ እቲ ዝኸውን እዩ ክኸውን ብምባል ንነብሰይ ኣፅናዕኒየ ክውዳእ ወሰንኩ ሄርሞነይ እዚ ሕጂ ዝነግረካ ነገር ከቢድ ምዃኑ ይርደአኒ እዩ ግን በቃ ክነግረካ ኣለኒ በለትኒ ምስ በለት በቃ ዓቕሚ ሰኣንኩ ነቲ ደብዳቤ ዓፀኽዎ ካብቲ ቃላት ኣንቢበ ዝያዳ ልበይ ከይስበር ፈሪሐ እናተይ ግምት ይሐሸኒ ኢለ ገደፍዎ እቲ ቀንዲ ኣብ ውሽጠይ ኮይኑ ዘሳቅየኒ ዝነበረ ዓብይ ፍርሒ ግን ሓንሳብን ሓዋርን ክትምርዖ እያ ከይትብለኒ ጥራይ ነበረት ፍርሐይ እቲ ሰላመይ ክነግረካ ግድን እዩ ዝበለትኒ ምስጥር እንታይ ይኸውን እቲ ፍርሐይ ሓቂ እዩ ክትምርዖ ምዃና ድያ ክትነግረኒ ወይስ ካልእ ዘይተፀበኽዎ ናይ ህይወት ዕንቅፋት ዝብል ነይሩ ናይ 10 ክፋል ናብ
11 ክፋል ከዓ ሒዘልኩም ቀርብ ክቡራት ኣሕዋተይ ከሽካሸውኻ ስሰምዑ ላኻቱም ሰናይ ቅንያት